እቲ ብቁልጡፍ ዝዓቢ ዘሎ ትካል ናይ ሓዳር ኣብ ታሪኽ ወዲ ሰብ ሓዳር ንልምድታትን እምነታትን ብተወሳኺ ዝተፈላለዩ ክብርታትን ባህልታትን ሕብረተሰብ ዘንጸባርቕ ብዙሕ መልክዕ ሒዙ እዩ። ካብዞም ቅርጽታት ብዙሓት ኣንስቲ ሙናን ኣብ ገለ ግዛኣታት ናይ ዓለምና ተቐባልነት ዘለዎን ሕሉፍ ሓሊፉ ድማ ሕጋዊ ዝኾነ ኣሰራርሓን ከም ንግዲ ኮይኑ ይቕጽል ኣሎ። ኣብዚ ዘመናዊ እዋን መብዛሕትኡ ግዜ ኣካታዕ እኳ እንተኾነ ኣብ ብዙሓት ሃገራት ግን ብሃይማኖታዊ እምነታትን ንነዊሕ እዋን ዝጸንሐ ማሕበራዊ ስርዓታትን ዝድገፍ ሃገራዊ ተቐባልነት ዘለዎ ሕጋዊ መስርሕ ኮይኑ ይቕጽል ኣሎ። ኣብ ገለ ቦታታት ብሰበስልጣን እቲ መንግስቲ ክመሓደር እንከሎ ኣብ ገለ ቦታታት ድማ ብባህላዊ ሕግታት ወይ ሃይማኖታዊ ትርጉማት ዝተቐረጹ እዮም። ካብ ሓደ ዞባ ናብ ካልእ ዞባ ድማ ዝተፈላለየ መስርሕ ዘለዎ። ኣብዞም ማሕበረሰባት ብዙሓት ኣንስቲ ሙናን ብኸመይ ከም ዝሰርሕ ኣብ ምርዳእ ሓዳር ስድራ ቤትን ጾታዊ ተራን ኣገዳሲ ረድኤት ከም ዝህብ ተስፋ ንገብር። ሃይማኖት ሕግን ትውፊትን ብዝተሓላለኸ መንገዲ ብኸመይ ከም ዝረኸቡን መግለፂ ይህብ። ሰላም ፍትዋ ተኸተልቲ ኣግራሞት ሚድያ ብሓቂ ግን ኣብ ብዙሓት ኣንስቲ ዘለዋሉ ማሕበረሰብ ምንባር እንታይ ዓይነት መልእኽቲ ይህልወልኩም ትሓስቡ? ውልቀ ሰባት ንብድሆታትን ዝተሓላለኸ ናይዞም ስድራ ቤታዊ ኣቃውማታት ብኸመይ ክመርሕዎ ኢልኩም ትሓስቡ? ኣብ ሰፊሕ ማሕበራዊ ዳይናሚክስ ከ እንታይ ዓይነት ጽልዋ ይህልዎ? ኣብተን ገና ምስ ብዙሓት ኣንስቲ ሓዳር ምግባር ሕጋዊ ዝኾነለን ሃገራት ኣብ ደቂ ተባዕትዮን ደቂ ኣንስትዮን ዘለዎ ጽልዋ ብሰፊሑ እናመርመርና ኣብዞም ማሕበረሰባትን ብሓፍሻ ድማ ኣብዛ ዓለም ዘለዎ ረብሓታትን ብድሆታትን እስኪ ብሓባር ንርአዮ። መጀመርታ ግን ነዚ ቻናል ሓደሽ ዝኾንኩም ሳብስክራይብ ክትገብሩ እናዓደምና ብሓፈሻ ድማ ኣገረምትን ኣዘናጋዕትን ቁም ነገራት ኣብ ሰዓት መታን ክበጽሓኩም ከዓ ናይ ደወል ምልክት ብምጥዋቕን ላይክ ብምግባርን ክሳብ መወዳእታ ምሳና ክትጸንዑ ንዕድም። በመጀመርታ እንሪኣ ሃገር ስዑዲ ዓረብ ብዙሓት ኣንስቲ ሙናን ኣብ ልቢ እስላማዊ ዓለም ዝሰረጸ መስርሕ። ስዑዲ ዓረብ ምስ ወግዓዊ ሃይማኖት እታ ሃገር እስልምና ብቐረባ ዝተኣሳሰር ልምዲ ብዝምልከት ንብዙሓት ኣንስቲ ሙናን ካብ ዝድግፋ ካብተን ህቡባት ሃገራት ዓለም ሓንቲ እያ። ብመሰረት ትምህርቲ እስልምና ቁርዓን ወዲ ተባዕታይ ክሳብ 4 ኣንስቲ ክምርዖ ይፈቅድ። እንተኾነ ግን እተን ኣንሽቲ ብማዕረ ኣተሓዛ ምስ ዝግበረለንን ተመሳሳሊ ደረጃ ስምዒታውን ገንዘባዊ ድጋፍ ምስ ዝወሃበንን ጥራዩ ይብል። እዚ ፖሊሲ እዚ ካብዚ ናይ ሎሚ ብታሪኽ ዝተፈለየ ኩነታት ሓዳር ንደቂ ኣንስትዮን ስድራ ቤታትን ፍትሕን ሓለዋን ንምርግጋጽ ዝተሰረተ ፖሊሲ እዩ። ኣብ ዝሓለፈ 10ታት ዓመታት ግን ኣብ ስዑድ ዓረብ ብዙሓት ኣንስቲ ሙናን እናነከየ መጽኡ እዩ። እዚ ድማ እቲ ዘሎ ቁጠባ ብዛቕቲ ንብዙሓት ኣንስትን ስድራ ቤታትን ንምድጋፍ ኣጸጋሚ ስለ ዝገበሮን ብፍላይ ድማ ኣብ ከተማታትን ወጻእታትን መናብሩ ልዕል ኣብ ዝኾነሉ ከባብታትን እዚ ነገር እዚ ዝያዳ እናተረፈ ይመጽእ ኣሎ። እቲ ዝተሓላለኸ ጠለባት ዘመናዊ ህይወት ብዙሓት መንእሰያት ካብቲ ባህላዊ ልምዲ ኣቦታቶም ንላዕሊ ንብዙሓት ኣንስቲ ከይመርጹ ገይርዎም እዩ። እዚ እናሃለወ ልምድን ባህላዊ ትጽቢታትን ኣቃውማ ስድራ ቤት ዝቐረጸሉ ኮይኑ ናይ ገጠር ህይወት ግን ክሳብ ሕጂ ይቕጽል ኣሎ። ኣብቶም ሃብታማት እዚ ስርዓት እዚ እቲ ቁጠባ ብጸጋታትን ፋይናንሳዊ ድሌታቶምን ንከማልኡ ስለ ዘኽእሎም ዝያዳ ዘላቒ ኮይኑ ይቕጽል ኣሎ። ኣብ ስዑድ ዓረብ ንዝርከባ ደቂ ኣንስትዮ ኣብ ሓዳር ብዙሓት ኣንስቲ ምንባር ክልተ ዝኣፉ ሰይፊ ክኸውን ክኢሉ እዩ። ምኽንያቱ እቲ ዘሎ ባህላዊ ተቐባልነት ገሊኦም ከም ቅርሶምን ሃይማኖታዊ እምነቶም ንገሮም እንትወስድዎ ስምዒታውን ፋይናንሳውን ጸቕጥ ብዝምልከት ግን ምስቲ ዘሎ ክውንነት ስብኣይ ናይ ምክፋል ስምዒት ገይረን እየን ዝወስድኦም። መብዛሕትኡ ግዜ ንኣቓልቦን ጸጋታትን እቲ ሓዳር ኣብ በይነን ንምግባርን ኣብተን ኣንስቲ ሓያል ውድድርን ንሕንሕን ይጋጥመን እዩ ዘሎ። እዚ ዳይናሚካዊ ለውጢ መብዛሕትኡ ግዜ ኣብ ስድራ ቤት ግርጭታትን ስምዒታዊ ጸቕጥን የስዕብ እዩ። እቲ ሕጊ ንብዙሓት ኣንስቲ ዝድግፍ እኳ እንተኾነ ኣብዚ ናይ ሓዳር ብድሆታት ንዘጋጥመን ደቂ ኣንስትዮ ግን ኩሉ ግዜ እኹል ሓለዋ ኣይህብን እዩ። በዚ ድማ ኣብ ስግግር ዝርከብ ማሕበር እንተህሉ ዋላ እኳ ህላዊ ሓዳር ብዙሓት ኣንስቲ ሙናን እናተተግበረ ይኹን ኣብ ዘመናዊ ሕብረተሰብ ስዑድ ዓረብ ግን ተቐባልነቱ ቀስ በቐስ ኣብ ሕቶ ምልክት ይኣትዩ ዘሎ። እዚ ድማ ናብ ዘመናዊ ክብርታትን ስርዓታትን ዝግበር ሰፊሕ ምዝምባል ዘንጸባርቕ ኮይኑ እቲ ኣብ ስግግር ዝርከብ ማሕበር ድማ ብሰፊሑ እናመከተው ዝርከብ። ካልእ እንርእዮ ሱዳን ብዙሕ ኣንስቲ ምውሳድን ኣብ ምቕሱርን ኣብ ሕጊ ሸሪዓ ሕጊ እስልምና ኣምነኹርና ሕጋዊ ስርዓት ሱዳን ኮይኑ ንሓያሎ ኣንስቲ ሕጋውን ባህላዊ ግዴታን ዝኾነላ ሃገር እያ። ኣብ ሱዳን ብዙሕ ኣንስቲ ሙናን ምስ እስላማዊ መትከላት ዝስማዕማዕን ማሕበራዊ ኣገደስቲ ዕላማታት ዘገልግልን ተግባር ኮይኑ ብመሰረት ሕጊ እስልምና ደቂ ተባዕትዮ ክሳብ 4 ኣንስቲ ክምርዓው ከም ዝኽእሉ እዩ ዝረጋገጽ። እንተኾነ ግን ዝተወሰኑ ቅድመ ኩነታት ምስ ዘማልኡ ጥራይ እዩ። ንሱ ድማ ንኣብነት ንነፍሲ ወከፍ ሰበይቲ ማዕረ ገንዘባዊ ደገፍ እንተዝገብሩ
ኣብ ስምዒታውን ንዋታውን ጉዳያት ከዓ ንኩለን ኣንስቲ ፍትሓውን ማዕርነታውን ኣተሓዛም ዝህልዎም ኣብ ሱዳን ብዙሓት ኣንስቲ ምውሳድ ካብ ሃይማኖታዊ ግዴታ ንላዕሊ ኮይኑ እዩ ዝረአ ኣብ መብዛሕትኡ ግዜ ምስቲ ማሕበራዊ ህይወት ከም ጨርቂ ብዕምቀት ዝተሰፈየ እንትኸውን ንሱ ከዓ ምስ መጠንካር ስድራ ቤታዊ ርክብን ማሕበራዊ ምርግጋእ ምድንፋዕን ኣብ ባህሊ ሱዳን ልዕሊ ዋጋ ዝወሃቦ ኮይኑ ቆልዑ ንምውሳኽ ድማ ከም ዝሓሸ መንገዲ እዮም ዝቆፅርዎ እዚ ተሞክሮ እዚ ኣብ ከተማን ኣብ ገጠርን እንታይ መሰለና እንትንርኢ ከዓ ኣብ ገጠራት ባህላዊ ክብርታት ዝሰፈነሉ ኮይኑ ምስ ብዙሕ ኣንስቲ ምምርዓው ማለት ዝለዓለ ክብሪ እዩ በዚ ድማ ክሳብ ሕዚ ብዝለዓለ ኩነታት እናተተግበረ ይርከብ ብዙሓት ስድራ ቤታት ነቲ ተግባር ከም ምልክት ቁጠባ ብልጽግና ስድራ ቤቶም ንምስፋሕን ዕድል ዝህብ ገይሮም ዝቆፅርዎ ብፍላይ ኣብተን ዓበይቲ ስድራ ቤታት ግብራዊ ረብሓ ዝህባ ማሕበረሰባት ሓረስቶት ዝያዳ ይትግበር ኣብ ከተማታት ዝርአ ዘሎ ቁጠባዊ ፀቕጣትን ዝምዕብል ዘሎ ማሕበራዊ ስርዓታትን ግን ኣብ ልዕሊ ብዙሓት ኣንስቲ ዝሓሸ ኣተሓሳስባ ይቐርፅ ኣሎ ኣብ ዘመናዊ ቁጠባ ብዙሓት ደቂ ተባዕትዮ ንብዙሓት ኣንስትን ስድራ ቤታትን ንምሕብሓብ ዝወፁ ወፃእታት ምስ ከበዶም ብዙሓት ደቂ ተባዕትዮ ንሓንቲ ሰበይቲ ጥራይ ንኽምርዓው ገይሮም እዩ እዚ ተመክሮ ደቂ ኣንስትዮ ኣብ ብዙሕ ኣንስቲ ምውናን እንትርአ ድማ ኣብ ሱዳን ዝርከባ ደቂ ኣንስትዮ ብዙሕ ኣንስቲ ምውሳድ መብዛሕትኡ ግዜ ዝተሓላለኸን ስምዒታውን ተመክሮ ኣሕድርሎን እዩ ብተግባር ዘይምዕሩይነት ንፍትሓዊ ሓዳር ሕጋዊ ግዴታታት እኳ እንተሃለወ ንኹለን ኣንስቲ ማዕረ ኣተሓዛ ምርጋፅ ግን ናይ ብሓቂ ዓብዪ ብድሆታት እናገጠሞ እዩ ስምዒታዊ ፀቕጢ ብዝምልከት ድማ ብዙሓት ደቂ ኣንስትዮ ምስ መፃምርተን ናይ ሸለልትነትን ውድድር ስምዒትን የጋጥመን ስለ ዘሎ ብፍላይ ንፍቕርን ፋይናንሳዊ ፀገታትን ቁርባት ኣይኮናን እየን ቁጠባዊ ተቃላዕነት እንትርአ ድማ ነቲ ውስን ቁጠባዊ ናጽነት ደቂ ኣንስትዮ ኣብ ሓዳር ንዘጋጥመን ብድሆታት የጋድዶ እዩ ዘሎ በዚ ከዓ ኣብ ዝሓለፈ ዓመታት ደቂ ኣንስትዮ ሱዳን ንብዙሓት ኣንስቲ ዝምልከት ሕጋዊ ቅርፂ ክመሓሻ ፀዊዐን እየን እዚ ንጥፈት ዝዓለመ ድማ ምስ መሰል ደቂ ኣንስትዮ ምሕላው ኣብ ሓያሎ ኣንስትን ዘጋጥም ስምዒታውን ፋይናንሳዊ ዘይምዕርነት ምፍታሕ ብዛዕባ ፆታዊ ማዕርነታዊ ሕብረተሰብ ሱዳን ሰፊሕ ዘተ ምዕባል ዝብል እዩ ኣብ ሱዳን ንብዙሓት ኣንስቲ ብሓዳር ምውሳድ ብባህላዊ ትርጉም ዘለዎ ግን ከዓ ዝምዕብል ልምዲ ኮይኑ ኣብ መንጎ ባህልን ዘመናውነት ዘለዎ ወጥሪ ዘንፀባርቕ ድማ የናካይደን ሕብረተሰባዊ ክብርታት እናተቐየሩን ድምፂ ደቂ ኣንስትዮ እናወሰኸን ኣብ ዝኸደሉ ዘሎ እዋን ኣብ መጻኢ ብዙሕ ኣንስቲ ሱዳን ምውናን ብዓቢኡ ክቕየር ከም ዝኽእል ከዓ ኣንፈታት ይረኣዩ ኣለዉ ካልእ እንሪኣ ከዓ ናይጀርያ ኣብ ሰሜናዊ ክፋል እታ ሃገር ባህላዊ ብዝህነትን ብዙሕ ኣንስቲ ምውናንን ዝተለመደ እዩ ሃብታም ባህላውን ሃይማኖታውን ብዙሕነት ዘለዋ ናይጀርያ ብዛዕባ ብዙሓት ኣንስቲ ምውናን መሳጣ ረኣያ እንትህብ ኣብ ሰሜናዊ ዞባታት እታ ሃገር እስልምና ዝበዝሓሉ እንትኸውን ንብዙሓት ኣንስቲ ምውሳድ ሕጋውን ባህላውን ቅቡልነት ዘለዎ እዩ ብመሰረት ሕጊ እስልምና ደቂ ተባዕትዮ ክሳብ 4 ኣንስቲ ክምርዓው ከም ዝኽእሉ እንተኾነ ግን ነፍሲ ወከፍ ሰበይቲ ድማ ሃይማኖታዊ ግዴታታትን ፋይናንሳዊ ሓላፍነታትን ክፍጽሙ ከም ዘለዎም ከዓ ይግደዱ እቲ ውህደት ሃይማኖትን ባህልን ብተግባር ከመይ እዩ እንትበሃል ድማ ኣብ ሰሜናዊ ናይጀርያ ብዙሓት ኣንስቲ ምውሳድ ካብ ሃይማኖታዊ ልምዲ ንላዕሊ እዩ ኣብ ማሕበራዊ መራኸቢ እቲ ክልል ሱር ዝሰደደ ባህላዊ ልምዲ ኮይኑ ንብዙሓት ስድራቤታት ብፍላይ ድማ ኣብ ገጠራት ከም ግብራዊ ዕላማታት ኮይኑ እዩ ዘገልግል ንኣብነት ኣብ ቁጠባዊ ፀገታት ደቂ ተባዕትዮ ዓበይቲ ስድራቤታት ክድግፉ ይኽእሎም ሕርሻ እንተሰፊሑ ከዓ ካብ ኣበርክቶ ብዙሓት ኣባላት ስድራቤት ተጠቃሚ ክኾኑ ይኽእሎም ማሕበራውን ፖለቲካውን ምሕዝነት ብናይ ሓዳር ምትእስሳር ከዓ የደልድል ኣብዞም ኩነታት እዚኣቶም ድማ ንብዙሓት ኣንስቲ ምውሳድ ከም ምልክት ዝሓሸ ደረጃን ምርግጋእን ሓድሕዳዊ ምትሕጋዝን ተገይሩ ዝውሰድ ለውጢ ኣተሓሳስባ ኣብ ማእከል ከተማታት ከመይ ይመስል እንተኢልና ግን ኣብ ማእከል ከተማታት ናይጀርያ ከም ሌጎስን ኣቡጃን ብዙሓት ኣንስቲ ምውሳድ ኣብ ምትራፍ ዝያዳ ልሙድ ክኸውን ኣሎ ብፍላይ ድማ ዝተምሃሩ መንእሰያት ናይጀርያውያን ብፍላይ ኣብ ማእከላይ ደርቢ ኣብ ሓዳር ንሓንቲ ሰበይቲ ምውናን ብምምርማር ዝድግፉ ናይ ምዕራባውያን ኣረኣእያታት ይኽተሉ ከም ዘለዉ እዚ ድማ ዓብዪ ለውጢ ተገይሩ ዝውሰድ ንኣብነት እንትርአ ምብዕባል ምጉስጓስ ፆታዊ ማዕርነት ንባህላዊ ሓዳር ይፍታትን ብምግባር ብዙሓት ኣንስቲ ምውናን ምትራፍ ኣብ ዘመናዊ ህይወት ማለት ኣብ ከተማ ኣድላይ ኮይኑ ዝረኸብዎ ፋይናንሳውን ስምዒታውን ተሓላላኽነት ምቕራፍ ከዓ ከም ዝከኣለ እዩ ቁፅሪ ናይተን ሞያን ትምህርትን ዝስዕባ ደቂ ኣንስትዮ ብምውሳኽ ድማ ናጽነተን ኣብ ምዕባይን ጽግዕተኛነታ ባህላዊ መሓውሪ ሓዳር ኣብ ምንካይን ኣበርክቶ ከም ዝገበረ እዩ ዝዝረብ ካልእ ብሰፊሑ እትትግብሮ ሃገር ሞሮኮ ኣብ ሰሜን ኣፍሪቃ ሞሮኮ ብዙሕ ኣንስቲ ምውሳድ ፍሉይ ጉዳይ ተገይሩ ዝውሰድ ገና ሕጋዊ ክኸውን ከሎ እቲ ተግባር ብሕጊ ብጥብቂ ዝምራሕ ኮይኑ ኣብ መንጎ ትውፊትን ዘመናዊ ምምሕያሽን ዘሎ ሚዛን ዘንጸባርቕ እዩ
ሞሮካውያን ደቂ ተባዕትዮ ክሳብ 4 ኣንስቲ ክምርዓው እንትፍቀደሎም እንተኾነ ግን ፍትሓውነት ንምርጋፅን መዝመዛን ንምክልኻል ኣብ ተለለው ጽኑዕ ኩነታት ጥራይ ግን ዝተግበር እዩ ሕጋዊ መሰናኸላትን ጠለባትን እንታይ ይመስሉ እንተይና ሞሮካዊ ወዲ ተባዕታይ ዝያዳ ብዙሓት ኣንስቲ ንምምርዓው ከማልኦም ዘለዎም ጉዳያት ንብዙሓት ስድራቤታት ንምድጋፍ ፋይናንሳዊ ዓቕሙ ከም ዘለዎ ከረጋግጽ ይግባእ ካልእ ናይታ ቀዳመይቲ በዓልቲ ቤቱ ቁልዑ ዝኾነ ፍቃድ ሙሳድ ከድሊ ከሎ እዚ ድማ ነቲ ምድላው ከም እትስማዕማዕ ካብ አንደበታ ክሰምዕ ይግብኦ ካልእ ድማ እዞም ሕጋዊ ቅድመ ኩነት መሰላት ደቂ ኣንስትዮ ንምሕላውን ንብዙሓት ኣንስቲ ከም መሳርሒ ጭቆና ወይ መዓርነትን ከይውዕልን ዝዓለሙ እዮም በዚ ከዓ ተሃድሶ ሙዳዋና 2004 ኣብ ዝተኻየደ ኣብቲ ዓመት ሞሮኮ ኣብ ሕግታት ሓዳር ሙዳዋና ወይ ሕጊ ስድራቤት ርኡይ ለውጢ ኣተኣታትያ እዚ ጽገነታት እዚ ደረጃ ደቂ ኣንስትዮ ንምዕባይን ኣብ ሓዳራዊ ዝምድናታት ዝያዳ ሓለዋ ንምሃብን ዝዓለመ ኮይኑ ካብ ሽዑ ጀሚሩ ድማ ኣብ ሞሮኮ ንብዙሓት ኣንስቲ ሓዳር ምግባር በዞም ሽዑ ምኽንያታት ኣዝዩ ከቢድ ኮይኑ ኣሎ ንሱ ከዓ ጽኑዕ ሕጋዊ ቁፅጽር ምጽዳቕ ነቲ ኩነታት ሳሕቲ ክኸውን እንትገብሮ ካልኻ ኣብ ትሕቲ ዘመናዊ ቁጠባዊ ጸቕጢ ንብዙሓት ኣንስቲ ምድጋፍ ዘጋጠመ ፋይናንሳዊ ግድሆታት መፍትሒ ክኸውን ገይርዎ እዩ ከም ውጽኢቱ ድማ ኣብ ሞሮኮ ብፍላይ ኣብተን ሕጂ ንሓንቲ ኣንስቲ ምውሳድ ልሙድ ዝኾነለን ከተማታት ንብዙሓት ኣንስቲ ምውሳድ እናነከየ ይመጽእ ኣሎ እቲ ሕጊ ዋላ እኳ ንብዙሓት ኣንስቲ እንተፈቐደ ሕጂ ግን መብዛሕትኡ ግዜ ኣብ ገጠራት ጥራይ ዝተሓፀረ ኮይኑ እዩ ኣብቲ ገጠር ግን ክሳብ ሕጂ እቲ ባህላዊ ክብርታት ኣዝዩ ሱር ዝሰነደ ስለ ዝኾነ ብዝለዓለ መዳይ እናተፈጸመ ይርከብ ደቂ ኣንስትዮ ሞሮኮ መሰለን ንምክልኻል ድምፀን ብምስማዕ ዝያዳ ማዕርነት ኣብ ሓዳር ክህሉ ፀዊዐን እየን ብዙሓት ኣንስቲ ምውናን ድሕሪ ሕጂ ንብዙሓት ኣንስቲ ምስ ርኡየት ዓለም ፆታዊ ምዕርነት ውልቃዊ ርእሰ ምሕደራ ዝስማዕማዕ ከም ዘይኮነ ይሙግታ እየን ዘለዋ ሎሚ ንብዙሓት ኣንስቲ ምውሳድ ገና ብሕጋዊ መንገዲ እኳ ቅቡል እንተኾነ ብማሕበራዊ ቅቡልነት ኣዝዩ ዝወሓደ ስለ ዝኾነ ድማ ከም ጥንታዊ ኣተሓሳስባ ተቆፂሩ እዩ ዝኸይድ ዘሎ ነፀብራቕ ናይቲ ኣብ ሞሮኮ ኣብ መንጎ ትውፊትን ዘመናውነትን ዝተመሓየሸ ሚዛን ድማ ነዚ ይመስል ካልእ ኣብ ዓለም ብዝለዓለ ደረጃ ብዙሓት ኣንስቲ ሓዳር ምግባር እትድግፍ ኢንዶኔዥያ ብዙሕ ኣንስቲ ምውናን ዝተለመደን ብዝተፈላለዩ ዝተሓላለኸን ኣካይዳ እዩ ዝዝውተር ኣብ ዓለም ዝዓበየት እስላም ትነብሩላ ሃገር ኢንዶኔዥያ ብብዙሕ ሸነኻት ዘለዎ መልክዓት ንብዙሓት ኣንስቲ ምውናን ተተግብር እቲ ተግባር ብመሰረት እስላማዊ መትከላት ሕጋዊ ክኸውን ከሎ ደቂ ተባዕትዮ ክሳብ 4 ኣንስቲ ክምርዓው ዝኽእል ኮይኑ ዝዝርግሐኡ ግን ኣብ ሰቦታት ሃይማኖታትን ማሕበራዊ ኩነታትን ከም ኩነታቱ ኣዝዩ ዝተፈላለዩ ዘባውን ሃይማኖታዊ ፍልልያቱ ድማ ኣብ ከም ገለ ክፋል ሱማትራን ጃቫን ዝኣምሰሉ ገጠራት ብዙሕ ኣንስቲ ብሓዳር ምውናን ዝያዳ ተቐባልነት እንትህልዎ መብዛሕትኡ ግዜ ከም ግብራዊ ኣገባብ መፍታሕ ስድራ ቤታዊ ወይ ቁጠባዊ ፀገማት ድማ ይረአ ይኹን እምበር ኣብዞም ዞባታት እዚኣተን እውን እንተኾነ ብሰንኪ ዝቕየር ዘሎ ኣተሓሳስባ ደረጃታት ሕብረተሰብ እቲ ኣሰራርሓ እናነከየ መፅኡ እዩ ኣብ ከም በዓል ጃካርታ ዝኣምሰላ ማእከል ከተማታት ዘመናዊ ክብርታት ንፆታዊ ማዕርነት ውልቃዊ መሰላትን ንሓንቲ ሰበይቲ ምውሳድን ከም ዘድልዮ የጉልሁ ኣብዚ ንብዙሓት ኣንስቲ ምስ ባህጊ ገስጋስን ፍትሓውን ሕብረተሰብ ዘይቃዶ ስለ ዝኾነ ናይ ሕሉፍ ቅርሲ እኳ እንተኾነ ብድሆታት ክናገጠሞ እዩ ሕጋውን ማሕበራውን ዕንቅፋታት ኣብ ኢንዶኔዥያ እንታይ እንተይልና ድማ ሕጊ ኢንዶኔዥያ ኣብ ልዕሊ ብዙሓት ኣንስቲ ሓያለዎ ገደባት ኣንቢሩ እዩ ንሳቶም ድማ ተወሳኺ መጻምርቲ ቅድሚ ምውሳድካ ፍቃድ ቀዳማይቲ ሰበይቲ ምርካብ ንኹለን ኣንስቲ ብስምዒትን ብገንዘብን ፍትሓዊ ኣተሓሕዛ ናይ ምግባር ክእለት ምርኣይ እዚ ሕጋዊ ዕንቅፋታት ምስ ዝርግሐ ትምህርትን ከተማነትን ተደሚሩ ንብዙሓት ኣንስቲ ምውሳድ ከም ዘይልሙድ ክገብሮ ክኢሉ እዩ ካልእ ድማ መቐያራት ሓስበ ደቂ ኣንስትዮ ኢንዶኔዥያ እንትንርአ ብፍላይ ኣብ ሃብታማትን ዝተምሃሩን ሕብረተሰባት ዝርከብ ነቲ ባህላዊ ፆታዊ ተራ ይፈታተና እየን ዘለዋ ኣብ ሓዳር ድማ ዝያዳ ርእሰ ምሕደራ ይጣበቓ ስለ ዘለዋ ብዙሓት ደቂ ኣንስትዮ ብዙሓት ኣንስቲ ምውናን ምስ ባህጊ ማዕርነትን ናፅነትን ዘይቃዶ ገይረን ስለ ዝሪኦ ኣብቲ ዘመናዊ ሕብረተሰብ ዘለው ፅልዋ ክቕንስ ክኢሉ እዩ ብሓፈሻ እዚ ነገር እዚ እንትንሪኦ ኣብ ታሪክን ባህልን ዝተሰረተ ልምዲ ምውናን ብዙሓት ኣንስቲ ኣብ ብዙሓት ሃገራት ሕጋዊ ኮይኑ እዩ ዝቕፅል ዘሎ እንተኾነ ግን ኣካታዕውን እናኾነ ይመፅእ ዘሎ ብሃይማኖታውን ባህላውን ማሕበራውን ርቑሕታት ዝተቐረፀን ኣብ ዘመናት ዝፀንሐን እኳ እንተኾነ ሕብረተሰባት ተን ሃገራት ግን ኣብ ከይዲ እናማዕበሉ እዮም ዝመፁ ዘለዉ ፆታዊ ማዕርነት ዘመናዊ ንምግባር ጸቕጢ ሕጋዊ ምሕያሻትን ነተሓሳስባ ይቐርፁ እዮም ዘለዉ ኣብ ገጠራውን ባህላውን ሕብረተሰባት ንብዙሓት ኣንስቲ ምውሳድ ከም ግብራዊ ዕላማታት እናገልገለ እኳ ክቕፅል እንተኽኣለ ይኹን እምበር ኣብ ከተማታትን ገስገስቲ ከባብታትን ኣረጊት ወይ ከዓ ባህላዊ ተግባር ኮይኑ እዩ ዝረአ ዘሎ ብዙሓት ደቂ ተባዕትዮ ኣብ ክንድኡ ንሓንቲ ሰበይቲ ምውሳድ እውን ይመርፁ እዮም ዘለዉ
መጻኢ ዕድል ብዙሓት ኣንስቲ ኣብ መስቀላዊ መንገዲ ትውፊትን ዘመናውነትን እዩ ዝርከብ እዚ ጉዳይ እዚ ኣብቲ ምስ ሃይማኖታዊ ኣተሓሳስባ ዘተኣናገደ ኣገዳሲ ባህላዊ ትካል ኮይኑ ድዩ ክቕፅል ወይስ ሕብረተሰባት ማዕርነትን ልቆም ሰናትን ሓቑፉ ኣብ ታሪኽ ከህስስዎ ዝግብኦም ግዜ ጥራይ ዝምልሶ ፍትዋ ተኻተልቲ ኣግራሞት ሚድያ እዚ ዳህሳስ እዚ ነዚ ዝተሓላለኸን ብታሪክ ሃብታምን ልምዲ ዝሓሸ ረድኤት ከም ዝሃበና ተስፋ እናገበርና ንስኹም ከ ብዛዕባ እዚ እንታይ ትብሉ ሓሳብኩም ኣብ ታሕቲ ኣብ ኮሜንት ኣካፍሉና نزبلت رديت على ملهو بهالتاتن حبرة السبعة المركب نزي channel لايك شير and subscribe مقبار أي ترسعوه أبغى تصالي بخالة حسنك سام راهب دما أبزل لهم وسسناين عاهم سلام